ሰላም ሰላም ዝኸበርኩም ተኸታተልቲ ሃገሬ ቲቪ ከመይ ኣለኹም? ኣነ ዓይነታ ምሕረት ኣብየ ምሳኹም ዘለኹ። እምበኣርከስ ካብ ሎሚ ጀሚረ ብዝተኽኣለኒ መጠን ብኸምዚ ኣገባብ ወይ ካብዚ ብዝሓሸ ኣገባብ ሓፀርቲ ሓፀርቲ እዋናውያን ቪድዮታት ኣብዚ ቻነል ክፅዕን እየ ማለት እዩ። መጀመርያ ንኩልኹም ኣብዚ ሓሳብ እዚ ነዚ ሓሳብ እዚ ክደፍኣሉ ወይ ድማ ዝተፈላለዩ ሓፀርቲ ቪድዮታት ወይ ሓበሬታታት ክሕልፍ ክነጥፍ ከም ዘለኒ ተተባብዑኒ ንኩልኹም ብጣዕሚ እየ ዘመስግነኩም በዛ ኣጋጣሚ ማለት እዩ። ብፍላይ እቶም ንኣሽቱ መንእሰያት ኣሕዋተይ ዘላትካ ትዕበትን ኣስተመክሮ ዋላ እኳ ንዓኹም ዝበቅዕ እንተዘይኮነ ዘላትካ ኣፍልጦ ሸር ክትገብረና ተመክሮ ክኾነና ይህን ምሂን ክንበሃሃል ኣብ ሚድያ ዘለካ ስራሕ ካብቲ ስሩዕ ጋዜጠኝነት ከምዚ ዓይነት ቪድዮታት እንዳፀዓንካ ቁሩብ ጎስጓሳዊ ዝኾነ መደባት ክተተኣታት ኣለካ ዝብርኢቶታት ትህቡኒ ዝነበርኩምን ዘለኹምን ብፍላይ ኣብ እስራኤል፣ ጀርመን፣ ሆላንድ ከባቢ ብሓፈሻ ትነብሩ ኤርትራውያን ብጣዕሚ እየ ደመስግነኩም። ንዘለኒ ንዓኹም ዘይበቅዕ ተመክሮ ያፍልጦ ከም ዓብ ነገር ቆፂርኩም ምፃእ እንዶ ጎስጉሰልና ነዚ መንእሰይ ወይ ዘለካ መልእኽቲ እንዶ ይሕልፍ ኣብዚ ሚድያ ሞር ፑሽ ግበር ገለን ዝበልኩምኒ ሃባይ ከምኡ ዓይነት ነገር ስለዘሕደርኩም ብጣዕሚ የመስግን። ግን ብሓባር ይህን ምሂን እናተባሃልና ንመሃረሉ መድረኽ ወይ ድማ ተመክሮና ንወራረሰሉ መድረኽ ክህሉ ኣነው እናተይ ድሌት እዩ። ናይ ወትሩ ምንዮተይን ፃዕረይኒ ድማ ምክንያቱ ኣብ ከምኡ ዙርያ እዩ እቲ ንቕሓት እንዳዓበይ ዝኸይድ ሞ ናይ ኩላትና ደረጃ ንቕሓት ሓፍ ንምባል ናይ ኩላትና ተሳትፎ የድሊ በዛ ኣጋጣሚ። ስለዚ ንኩልኹም ናብ ከምዚ ዓይነት ኩነታት ወይ ድማ ኣብ ሚድያ ዘለኒ ንጥፈት ዝያዳ ፃዕቂ ክደፍኣሉ ከም ዘለኒ ኩሉ ግዜ ሓሳብኩም ንትቡኒ ብጣዕሚ የመስግን ንክብል ደልየ። ቀፂለ ሎሚ ሓፂር ቪድዮ ክሰርሕ ካብኡ እንተነዊሒ እውን እቲ ሰብ ስለ ዝስልችዎ ማለት እዩ እቲ ናትና ወለዶ ወይትናትና መንእሰይ እውን ነዋሕቲ ቪድዮታት ወይ ኣሰልቻዊ ዝኾነ ቪድዮታት ስለ ዘይፈቱ ሕፅር ዝበለ ቁሩብ ትሕዝቶ ዘለዎ ክገብሮ ክፍትን እየ ማለት እዩ። መጀመርያ ኤርትራውያን ስደተኛታት ኣብ ማዓስከራት ኣብ ከመይ ኩነታት ከም ዘለዉ ብዝተፈላለየ ሚድያታት ንሰምዑ ንሪኦን ኣለና። በዚ ዘሎ ኣብ ትግራይ ተወሊዑ ዘሎ ኩናት ማለት እዩ እሱ ዘምፅኦ ሳዕብን ኣብ ዝተፈላለየ ማስ ሚድያታት ወይ ዝተፈላለያ ናይ ሚድያ ማዕከናት ይገልፁ ኣለዋ። ሃገሬ ቲቪ እውን ዝተኽኣለ መጠን እቲ ዘሎ ኣብ ባይታ ዘሎ ሓበሬታ ክሕልፍ ፈቲኑ ቀኒ እዩ ማለት እዩ። ብቅድሚት ማሊ ካብኡ ቀጥታ ብዝገበርናዮ ሃገሬ ቲቪ ብዝገበሮ ኢንተርቪው እቲ ኩነታት ኣብኡ ኣለኩም እቲ ዘለዎ ኩነታት ኣዝዩ ኣሰካፊ ከም ዝኾነ ብካልኦት ሚድያታት እውን ይወፅእ እዩ እዚ ኩነታት ናይ ስደተኛታት ኤረና የውፅዎ እዮም፣ ቢቢሲ የውፅዎ እዮም፣ ብዝተፈላለዩ ማዕከናት ዜናታት የውፅዎ እዮም፣ ኤሪሳት የውፅዎ እዮም፣ ኣሰና የውፅዎ እዮም። ስለዚ ግን ኩሉ ኤርትራ እውን በብወገኑ ይሓትት እዩ ደይሻቐል ይቦኦም ደይሻቐል ኣይኮነን። ስለዚ ብዙሕ ካባኹም ዝተሓብአ ፍሉይ ሓበሬታ የለን ኩሉ ንሰምዑ ዘለና እዩ። ግን ኣብዚ እዋን እዚ ኣብ ዓዲ ሓርሽ ብፍላይ እቲ ዘሎ ሓበሬታ ኣብ መንጎ ፌደራል መንግስትን ኣብ መንጎ ክልል ትግራይን ዘሎ ወጥሪ ነቲ ውሕስነት ናይ ስደተኛታት ኣብ ሓደጋ የእትይዎ ስለ ዘሎ እቶም ስደተኛታት እግሮም ናብ ዝመርሖም እቶም ዝኽእሉ ማለት እዩ እቶም ዝኽእሉ እግሮም ናብ ዝመርሖም ይስደዱ ከም ዘለዉ ኣብ ዝሓለፈ ዜና ኣውፅኢናዮ ነርና ኢና ካልኦት ማስ ሚድያታት የውፅኦ ኣለዋ። ሕጂ ብፍሉይ ኣብ ብእግሮም እንተ ብናይ ፅዕነት መኪና ተማልኡና እንዳበሉ ብገልጠምጠም ኣብ በዓል ጎንደር ዝኣተዉ ኣብ ከቢድ ሰብኣዊ ቅልውላው ከም ዘለዉ ንሪኦ ኣለና ማለት እዩ። ብጣዕሚ ካብቲ ደሕዝን ውሕስነት ዘይብሎም መንግስቲ ኣይሕግዞምኒ መንግስቲ እቲ ፌደራል እየ ዝብል ማለት እዩ። ናይ ስደተኛ ማእከል የለን ኣብ ጎንደር ኣብቲ ፅርግያታት ኣብ ጎንደር ማዓት ሰርቂ ዘለዎ ከባቢ ብፍላይ እቲ ንኣውቶቡስ ከባቢ ኣብቲ ንኣውቶቡስ ከባቢ ኣዝዮም ኣብ ከቢድ ወጥሪ ይርከቡ ማለት እዩ። እቲ ዝኸፍአ ነገር ኩላትኩም ሓደ እዩ ኩላትኩም ሓደ ኢኹም ኩላትኩም ተጋሩ ኩላትኩም ትግርኛ ዝብል ፅላኣት ስለ ዘሎ ቲ ከባቢ ድማ ካብ ዓዲ ሓርሽ ጀሚርካ እቶም ናይ ፌደራል ሓይሊ እውን ከይተረፈ ነቶም ኣብ ማዓስከር ዓዲ ሓርሽ ዘለዉ ኤርትራውያን ከም ዝፀገም ኣለና ናይ ፀፅታ ኩነታት ኣለና ሓግዙና ዝተወግኡ ሰባት ኣለውና ሕክምና ዘድልዮም ኣለውና ኣረገውቲ ኣለውና ምስ በልዎም ንዓኹም ናይ ንኣምነኩምን ኢና እዮም መሊሶምሎም ኣብ ማይ ፀብር ዘለዉ ናይ ፌደራል ሓይሊ ማለት እዩ። ምክንያቱ ኩልኹም ሓደ ኢኹም
ሓደ ሕድኩም ተሰጋሲኩም ኣብዚ ዋላ ሓቢእኹሞም ትህልው። ምክንያቱ እቲ ህዝቢ የለን፣ ትማይ ፀብር ዘሎ ህዝቢ ነባሪ ትግራዋይ የለን፣ ኣብ በረኻታት ወፅ እዩ ነቲ ፌደራል ስለዘይኣምኖ ማለት። ስለዚ እቲ ህዝቢ ኣባኹም ተሓቢኡ ክህሉ ይኽእል እዩ፣ ንዓኹም ናይ ንኣምነኩም ኢና። ስለዚ ኩልኹም ሓደ ኢኹም ምስተባሃሉ ተስፋ ምስ ቆረፂኦም እቶም ዝኽእሉ ዝስደዱ ዘለዉ ንጎንደር ንሱዳን ፋሕፋሕ ዝብሉ ዘለዉ ማለት እዩ። ስለዚ ኣብ በዓል ጎንደር በፂሖም ዘለዉ ኤርትራውያን ሕጂ ኣብ ከቢድ ሓደጋ ኣለዉ። ኣብ እንዳ ኣውቶቡስ ፍቆዶ ፅርግያ ዘርሞ ዘርሞ ኮይኖም ኣለዉ ማለት እዩ። ስለዚ በቢ ዘለናዮ ነዚኣቶም ድምፂ ክንኮኖም ሓላፍነትና እዩ፣ ለቦዋ ዘድልየ እውን ኣይኮነን ማለት እዩ። ካልእ ኣብ ዓድሓር ኣብ ሕንፃፅን ኣብ ሽመልባን ዘለዉ ኤርትራውያን ብዙሕ ንፁር ድሃይ የለን፣ ግን ኣብ ከቢድ ሽግር ከም ዘለዉ ዘማት ኣይኮነን። ናይ መጮይቲ ሓደጋታት ከይተረፈ እውን ኣንፀላሊዎም ከም ዘሎ ብገለ ወገናት እውን ጭውያ ተፈፂሙ እዩ ብስርዓት ግደፍ ኣብ ማዓስከራት ሽመልባ ዝብል እውን ኣሎ ማለት እዩ። ኣብ ሽመልባ ካብ ሽመልባ ከም ንፈልጦ ሽመልባ ብዙሕ ተወለድቲ ብሄረ ኩናማ ዘለውዎ ካምፕ እዩ። ካብኡ ንሱዳን ዝሃደሙ ተወለድቲ ኩናማ ከም ዘዘራረብናዮም ሽመልባ ብሰራዊት ግደፍ ተኸቢቡ ከም ዝነበረ ንባድመ ቀረባ ስለዝኾነ ብሰራዊት ግደፍ ተኸቢቡ ከም ዝነበረ ዘድልዩና ሰባት ኣለው ኢሎም ይፍትሹ ከም ዝነበሩ ንሕና ግን ሃዲምና ብድሕሬና ሰባት ወሲዶም ክኾኑ ከም ዝኽእሉ ኢና ንግምት ዝብል ሓበሬታ ሂቦምና ኣለው ማለት እዩ። ስለዚ ብሓፈሻ እቲ ኩነታት ስደተኛ ኣብ ከምዚ ኩነታት ኣሎ። ዩኤን ከይተረፈ እውን ሻቅሎት ናይዞም ስደተኛታት ልዕሊ 100,000 ዝኾኑ ስደተኛታት ኣብ ትግራይ ዘለዉ ሻቅሎት ገሊፅ እዩ። መግቢ ንክእቱ ዝተፈላለየ ፋሲሊቲ መድሃኒት ገለ ንክእቱ እውን ምስ መንግስቲ ኢትዮጵያ ተሰማሚዐ ኣለኹ ይብል፣ ግን በየን ይክኣቱ እቲ ንብረት ክሳብ ሕጂ ንፁር ኣይኮነን። ገለ ብሱዳን ይበሃል፣ ገለ ብወሎ ይበሃል፣ ገለ እውን ብወደብ ዓሰብ ወይ ባፅዕ እውን ክኣቱ ይኽእል እዩ። ኣብ ዝርርባሎ ይበሃል ማለት እዩ። ብዘየገድስ ብሓፈሻ ኣብ ከምዚ ዓይነት ወጥሪ እዩ ዘሎ ናይ ስደተኛ ናይ ኤርትራውያን ስደተኛታት ኩነታት ማለት። ስለዚ ኩላትና ኤርትራውያን ኣብ ነንነብረሉ ዓዲ ነዚ ናይ ስደተኛታትና ኩነታት ኣብ ግምት ኤቲና ትጥርዓን ትተፅዕኖም ኣብ ማሕበረሰብ ዓለም ምፍጣር ከነቋርፆ የብልናን ክንፅዕረሉ ኣለና ማለት እዩ ክብል ይደሊ። በዚ ኣጋጣሚ ለቦዋ ዘድል ኣይኮነን ናይ ኩላትና ጉዳይ ማለት እዩ። ኣብዚኢታት ከነተኩር እዩ ዝግበአና ከም ዛዕባ ከም ኤርትራውያን ኣብዚኢታት ከነተኩር እዩ ዝግበአና እምበር ኣብዚ ንሪኦ ዘለና ሓሸውየ ኣብኡ ይኮነን ከነተኩር ዝግበአና ነይሩ። ንሕና ከም ህዝቢ ማለት እዩ ከም ህዝቢ ዝፀንት ዝበርስ ዘሎ ዝጠፍእ ዘሎ ስደተኛ እዩ ዘለና። በቲ ዶብ ዝጠፍእ ዘሎ ዝመውት ዘሎ ኤርትራዊ ፃማ ዘይረኸበ ገና ንክንደይ ዓመታት ኣብ ውትድርና ዝበለየ ኤርትራዊ ዝመውት ዘሎ ቲ ሰራዊት እንድሕር ናይ ብሓቂ ኣትዩ ቲ ውሽጢ ኣብ ውግእ ኣትዩ ይሳተፋሉ ኢልና እንተ ኣሚንና እቶም ደይና ኣምን ፅባሕ ንጎ ባዕሉ እቲ መርትዕታት ባዕሉ ክነገረና እዩ እቶም ፈሊጥና ዝደቀስና ማለት እዩ። እቶም ኣሚንና ዘለና ኦሬዲ ግን እቲ ዝመውት ዘሎት ናህና እዩ፣ እቲ ወለዶ ኤርትራዊ እዩ፣ እቲ ኣብ ስደት ስደተኛ ኮይኑ ፀግዕ ሲኢኑ ኣብዚ ሕጂ እዋን ድማ ኣብ ሓደጋ ዘሎ ከዓ ኤርትራዊ ማለት እዩ። ኤርትራዊ ኣብ ከምዚ ዓይነት ሓደጋ ወዲቑ ከሎ ኢና እምበኣር ኣብ ሶሻል ሚድያ ንሕና ኣብ ካልእ ሓሸውየ ዘለና ማለት እዩ። ስለዚ ንሕና ክነድህበሉ ዝግበአና እዚ ግዳይ ዝኸውን ዘሎ ኤርትራዊ ካብ ዝኣትይዎ ዘሎ ዓዘቕቲ ክወፀሉ ዝኽእለሉ መንገዲ ምህንዳስ እዩ ነይሩ ንሕና ክንገብሮ ዝግበአና ዝነበረ ማለት እዩ። ንሕና ግን ኣብያ ኣለና ንሪኦ ኣለና ማለት እዩ። ኣብ ሶሻል ሚድያ ኣብ ካልእ ዓይነት ሓሸውየ ንህዝቢ ኤርትራ ዘይጠቅም ፍልስፍና ኣብኡ ኣትና ኣለና ማለት እዩ። ስለዚ ነቶም ብፍላይ ብዕድመ ኸባይ ዝነኣስኩም መንእስያት ኣሕዋተይ ቁሩብ ግንዛቤ ክህልወና ኣለዎ ኢለ ዝሓስቦ እዚ ኣብ ሶሻል ሚድያ ዘሎ ወፍሪ ናይ ብሓቂ ንህዝቢ ኤርትራ ዝጠቕሞ ድዩ? ሕጂ እንተልካ ዝጠቕሞ ኣይኮነን፣ ማንም ሰብ ዝፈልጦ እዩ። ንህዝቢ ኤርትራ ዝጠቅም ኣይኮነን። እዚ ሕጂ ብሶሻል ሚድያ ዝግበር ዘሎ ወፍሪ መንነትካ ዝልለ ብሶሻል ሚድያ ኣይኮነን። ጭውነት ናይ ህዝቢ ኤርትራ ዝረጋገፅ ብሶሻል ሚድያ ኣይኮነን። ህዝቢ ኤርትራ ጭውነቱ መንነቱ ባህሉ ክብርታቱ ብቓልሱ ብደሙ ብረሃፁ እዩ ኣረጋጊፅዎ። ህዝቢ ኤርትራ ጨዋ ምዃኑ ኣብ ፌስቡክ ምስክር ኣይድልዩን። ህዝቢ ኤርትራ እንታይ ዓይነት መንነት ከም ዘለዎ፣ እንታይ ዓይነት ሃይማኖታት ከም ዘለዎ፣ እንታይ ዓይነት ብሄራዊ ሕብረ ብሄራዊ ኣተሃላለዋ ከም ዘለዎ፣ እንታይ ዓይነት ባህልን እንታይ ዓይነት ልምድን ክብርን ከም ዘለዎ ህዝቢ ኤርትራ ብሶሻል ሚድያ ወይ ብሳይበር ዘረጋገፆ ኣይኮነ። ይኹን እምበር ከም ሰብ ድምፂ ክንህብ ኣብቲ ንኣምነሉ ነገር ድምፂ ክንህብ ግዴታ ስለ ዘለና ድምፂ ሂብና ክትብል ትኽእል ኢኻ። ግን
كل جزي أنا حج كحلف ودر إذا اللهم الأختي بقول كأي بزأمن له مالتيو جي نخالق جيجا خون خالي نحنا إرتراوين من أسيهات بفلاي حلف النتاوين كنكون لنا بهالاي حلف النتاوي كتكون نحرقينك حلف النتاو مخان مالت بزعبا لومي محساب ترح ديكونا بزعبا صباح خام حساب مالتي نهزبن هاجرن إرترا زتكم عينت أتحساس بها كنا سوقو من دحر ديكي إلنا بزن خروز لنا من قدي تلقين دا سبخنا تلقين دا سبخنا تلقين دا سبخنا نحر خيدنا تلقين كرحنتن بزتو هل لقطري كم دحر قزي وي قزي حالي زتوكوس نتقوي إيخو سلزلو أبو زتفل علينا تاريخ هاقات عميتات دحر إينا كاب تلقين كرحنتن زمتس ولا حنتنا قريل هزبي إرترا أبصل إيه هندي عمت أبصل أبصل تشمي منيرو كندي عمت يصل إيه يسبخنا نيرنا صل إيه يسبخوز نبرة في اللي قبل على تقرأي صل إيه يسبخوز نبرة هزبي كلنا بوينا حليفنا نو أبي إرترا زنبرة كدمي كل تشحن حمشتن كدمي إز نبرة أبي إرترا زنبرة ولدو قبل على تقرأي صل لقط زي نبرة ولدو إرتراوي درجة إلا أي نبرة سلمتاي تسل اسل سبخنا نبره بتقراي وغنونكم كندتنا هنا تسل تسبخم ولا كنت زي حلو كن بتقراي وغنونكم زيوم تعبيتنياتاتيم زيوم كم زغزيوم خايم يبحال بتقراي وغن نيرو ستيلون كله خلي هم زبل كله خلي بوغن ايرترا خهم زيوم كم زغيرو مخا زيوم زيوم كم تزي غبرخا عدمن اسنت كابو تدرنا يمحلفكا اي محلفكا ينيركا اوف كورس بزوح جيجاتات ببوليت كنياتات تفلسيمي. إذا قنچل قنچل أبيلك حجي كيمتا كرحنتي نخوات أرتمان أسيس جبرزلو. سلذي تقمناي لزارب الله. لعل سوي سلذي فلت كوي سلذي تجنزب كوي كنا. جناي تقمناني تناتي حسب. إذا ولو دخ حسب زلوا بزعبات صباحي. بزعبات دوك يخ حسب زلوا. إذا ولو دخ حسب زلوا سلام عوز خنا هاجر كهنت فتح عوز خنا هزبي. هاليو مش سلام أو زخانة قربي تبي سلام كنا برا لزخ إللو من جدي كحسب يدلو إذا مالتي حلف النتاو مخان responsibility تقسم معنا خلاله حجي حلف النت بزوجو تلو من ملكعو أب social media سؤالك ترقب إلك صحاب صحفات نعو زوجها هاروك إمتان كرحنتن صباح تايم بوم بيدخو جزية حلي زنو تقبون بايدخو حجي زنو قبرو زلنا نحنا تمالونا بيجي بوست غيرياني رأي زك برزلو بسوشيال ميديا نتي صباح زفنجر تايم بومب ناي مكمام مسرحي نك امو ينازلنا قرح انتي صلقي تنقول قيمتاتات مسرحلنا حج مقلته تحيزا الكات عندر انت خونكا كينيو متحاز مقله ز عندركا زلو ريزن كتنغرن لكا نطابو انت خون نزب ايرترا تتقم نغر كتري انات كلالك نعنا محشنا كم تبتقط مخط أصفتي نزلهو مقلمة حزا ويانا مسعرهم هزب تقرأي مماتو هزب تقرأي مدوب دابو مشفش عفو نهزب إرترا تتكم نيرتا زخون نهزب إرترا متقوم هزب إرترا قن بواقة خالقوت ولا انت بدلي ولا انت تزخون نيرو بواقة خالقوت كالقوت تشفش فمولو نسو سلام غيروخ نبر كم زيك اللي فلتي اي دولي نيخا كابي نام سينين احنا زي هذا هزب تشفش في الكات حقوس ويسك تخفت واين تخفت شامباين هزب تشفش في الكا وحلل كريتو بلو وحلل قرب ايدلنا ين هنا بيتشط ايدلنا ين هزب تشفشون دليت هاي نبرنا قبل عنا زخونا سب تشفشف اخلو دليت ناي نبرن جن تاب كونا نهزب ارترا بخمزن بخمزن ملكو عسل ازتاكم ازتخايب زلو خينات نهزب ارترا بخمزن بخمزن اقباب سل ازتاكم نحن حق ساتين حبناتنا حبناتنا كتب له تخيله اللي من قد قات الزهل سبونير جنا يكونن نسبي ارترا تتكم يكونن او بزرزر ده حرقاتي خنا وحنا سلا زخونا ابكال اي فيدي كسر حق في الدنيا مالتي جن بحفشا نسبي ارترا قوايو اب زبل اب سوشيال ميديا زرب زلو لنقنا قواي قواي يكونن يسرق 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 با يسرق اب زبل أو نتولدو ناي confusion
ነገር ፈጥሩ ስለዘለ አብት መንእሰይ ዚያዳ ዝግደስ ባይዘወይ አብት ንኡስ ወለደይ አብዘ ኤውሮጳ ማለያ ዲ ወለዶ ኔትወርክ ስማርትፎን ስለዘለ ኣብ ሶሻል ሚድያ ኣብ ኢድ ሒዙ ዝኸይድ ዘሎ ማለያ ዘይብሉ ወለዶ ስለዘለና ነዚ ወለዶ እዚ ከዓ ሓላፍነት ብዘይስምዖም ሰባት ኣእምሮኡ ክብከል ከሎ ስለተሓዝን ኣነ በታ ዘላትኒ ክንዲ ፍርኣድር ትኸውን ዓቕመይ ነፍሲ ወከፍ ዝሰርሖ ነገር እቲ ወለዶ ቁሩብ ግንዛበይ ክወስድ ዶ ይኽእል ብዝብል እዩ እምበር እቲ ፈሊጡ ደፅቀጠ እንዳሰምዐ ደፅቀጠ ዳርጋ ዝሞተ ዝብልዎ ኮነ ኢሉ ደይመደይሉ ክፅይቕ ዝሓስብ ብፍላይ ደላይ ፍትሒ ኮይኑ ደላይ ፍትሒ መሲሉ ዝፀንሐ ማለት እዩ ኣብኡ መፂኻ ዝመፅእ ለውጢ ከምዚ የለ ፈልጥ እየ ኣነ እውን ነዚ ከምዚ ዓይነት ደይመደይ ተባሂሉ ዝስራሕ ስራሕ ትረፍ ኣነ ንኡስ ዓቕሚ ዘለኒ ሰብ ከመይ ዝበለ ፖለቲሽያን መፂኡ ክቕይሮ እውን ዝኽእል ኣይኮነ ምክንያቱ ደይመደይ ተባሂሉ ስለ ዝስራሕ ዘሎ ማለት እዩ ነዚ ወለዶ ግን ብውሕዱ በቲ ክሳብ ሕጂ ክንሰርሑ ዝፀናሕና ስራሕ ንዓና በቲ ክሳብ ሕጂ ኣብ ደንበ ፍትሒ ክንሰርሑ ዝፀናሕና ስራሕ ይዕበይ ንኣስ ደለይቲ ፍትሒኦም ኢሉ ስለ ዝኣምነና እቲ ንዓና ዝርዳኣና ወይ ድማ እቲ ንሕና ንኣምነሉ ነገር ከነሐልፍ ከለና እቲ ወለዶ ቁሩብ ናይ ምግንዛብ ዕድል ይህልዎ ዶኸውን ብዝብል እዩ እንታይ ክብል ደልየ ወለዶ ኤርትራ ክፈልጦ ዘለዎ እዚ መንእሰይ ኤርትራ ክፈልጦ ዘለዎ ህዝቢ ኤርትራ ጨዋ ምዃኑ ምንጋር ዘድልዮ ኣይኮነን ህዝቢ ኤርትራ ዘይናቱ ዘይደሊ ምዃኑ ምንጋር ዘድልዮ ኣይኮነን መንነቱ ብደሙ ብፃዕሩ ብርሃፁ እዩ ኣውሒስዎ መንነት ህዝቢ ኤርትራ ብኸም እዩ ተባሒሱ እዚ ሕጂ ንሕና ንምካሓሉ ኤርትራውነት ከምዚ እዩ ኤርትራውነት ከምዚ እዩ ንብለሉ ዋጋ ተኸፊሉ ወይ ንሕና ኢና ዋጋ ዓዳጋ ንእትዎ ዘለና እምበር ዋጋ ተኸፊሉ ወይ ስለዚ ካብ ትዕቢት ወፂና ካብ ቂምን ቅርሕንትን ወፂና ንህዝቢ ኤርትራ ዝጠቅም ስነ ሓሳብ ከነሰጉም ኣለና እንታይ እቲ ንህዝቢ ኤርትራ ዝጠቅም ስነ ሓሳብ ንድሕሪ ኢልና ድማ ፅልኢ ካብ ምስባኽ ጠጠው ኣቢልካ ፋክትሊ ኣብ ባይታ ዘሎ ንህዝቢ ኤርትራ ዝጠቅም እንታይ ምስ ዝኸውን ኢልካ ምሕሳብ እዩ ካልእ ፍልስፍና ይድል እዩ ናይ ሓደ ስርዓት ምውዳቕ ወይ ናይ ሓደ ስርዓት ናይ ዘይምውዳቕ ኣብ ህዝቢ ኤርትራ ዘለዎ ተራ እንታይ እዩ ዕጅብ ሰዓት እዚ ህወሓት ምስ ፌደራል መንግስቲ ኩናት ገጢሙ ኣሎ ንመንነቱ ህወሓት ጥራይ ኣይኮነን ህዝቢ ትግራይ እዚ ናይ መንነት ህዝባዊ ኩናት ኢሎሞ ኣለው ስለምንታይ ከምኡ ኢሎሞ ኢልና ንድሕር ሓቲትና ካልእ መዓልቲ እዚ ዝርዝራዊ ቪድዮ ክገብረሉ ክፍትን እየ ሕጂ ከይነውሓኩም ኢለ ዘሕፅሮ ዘለኹ ትግራይ ድሕሪ ምምፃእ ኣብዪ ኣሕመድ ኣብ ልዕሊ ተጋሩ ዝግበር ዝነበረ ነዊሕ ዓመት ክልተ ዓመትን ፈረቓን ነዊሕ ግዜ ዝወሰደ እዩ እዚ ብዓይኒ ኣብ ልዕሊ ትግራይ ዝወርድ ዝነበረ ጭፍጨፋ ተሪኢኸ ብጣዕሚ ነዊሕ እዩ እዚ ውህሉል ድምር ናይ ተነፅሎ ካብ ፖለቲካ ካብ ባህሊ ካብ ኩሉ ዓይነት ምትእትታው ኣብ ኢትዮጵያ ክንፀል ዝፀንሐ ጥራይ ዘይኮነ ኣብ ካልእ ማሕበረሰብ ኢትዮጵያ ወይ ኣብ ካልእ ክልላት ዝነበረ ትግራዋይ ክጭፍጨፍን ክቕተልን እዩ ፀኒሑ ኣብዚ ክልተ ዓመት ብዓብኡ ከዓ ካብቲ ፖለቲካ ገሊሉ ክወፅእ ከም ዘለዎ ተገይሩ ትግራዋይ ን27 ዓመታት ገዚእና እዩ ዝብል መንፈስ ኣብ ካልኦት ኢትዮጵያውያን ስለዝዓበየ ኣብ ልዕሊ ትግራይ ቂምን ቅርሕንትን ዘሕደረ ሓፋሽ ስለዝፀንሐ እቲ ቂምን ቅርሕንትን ነዊሕ ዓመታት ክህነፅ ዝፀንሐ እዩ ልክዕ እዚ ሕጂ ንሕና ንሃንፆ ዘለና ቂምን ቅርሕንትን ማለት እዩ ምስኡ ከነፃፅሮ ስለ ዝደለኹ እየ ኣብ መወዳእታ እቲ ታይም ቦምብ ነቲጉ ማለት እዩ ንሃለ ኩናት ኮይኑ ኩናት ተቐይሩ ማእለያ ዘይብሉ ንፅሃን ዜጋታት ይወስድ ኣሎ ንኤርትራ ወገን እንታይ ሳዕብና ኸቲሉ ክንደይ ሓይሊ ኤርትራ ኣትዩ እንታይ ዓይነት ሓደጋ ኣብ ህዝቢ ኤርትራ ኣኸቲሉን ይኽትል ኣሎን ነቲ ዝርድኦ ዓይኑ ዝኸፈተ ይርድኦ እዩ ነቲ ዓይኑ ዘይከፈተ ከዓ ፅባሕ ማሕበረሰብ ዓለም ኣትዮም መርመራታቶም ወዲኦም ዓይኑ ምስ ክፈትሉ ክርድኦ እዩ ማለት ስለዚ ናብዚ ደረጃ እዚ ኣብፅሕዎም ዘሎ ስብከተ ፅልኢ እዩ ስብከተ ፅልእን ቅርሕንትን እዩ ትግሬ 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 ዝበሃል ኣብ ኢትዮጵያ ሙሉእ ከቢድ ቅርሕንቲ ነይሩ ንሕና እውን ኣብኢና ነይረን 10 ዓመት ሙሉእ ኣብኢና ነይረን ትግርኛ ስለ ንዛረብ ጥራይ ኣብ ሓደጋ ወዲቕናሉ ንፈልጥ መዓልቲ ኣሎ ኣብ ኢትዮጵያ ስለዚ እዚ ስብከተ ፅልእ እዚ እንዳ ዓበየ ምስ ከደ ናብ ኩናት ማዕቢሉ ማለት እዩ
نهلخ حج هز تقرأي أب كبير حدا جاودي أقوله مالتي دركبة دركبة عفاف بومباتات جيروح عنو يوعلا لنتفخته ماتا أب كبير شجرة هز تقرأي استراتيجية دا مرتة أب كينات أب كبير كينات أقوله مالتي إذا نهز تقرأي تكملي أي تكملي نهز بيتي بيا هاي تكملي أي تكملي ما ألايا زي بلو ملش حيلي ناي أمحرا بتسأل إنكر حنتن نتقرأي بحنت رفدي الحزوة مسيل وامز أتو زي تمولزو ملاس أوي أدي ولا مز تفقو ما ألي هذي ولا من اللي شان يا محرا يمدلو تقيمهم دي زحجة هنبل أي تقيمهم كينات كاي تودق كينات كم تودق غير كا مزراب نسمى جاي أباي تازلو خالي نري لنا كينات تودي أي كنا كنات كم زجمرة جنا جميرو همز الله يبدي زاربو نهي واحد مرحتي في درال من قصدها وكنات كم دود أي زارب which is different مالتي أبو أتي أنا بزح زر زراو نقدر كزارب أي دلني تجزيه سلزم اللي شوف علو مالتي كنات تودي لي تود حفش أقول أنا زي خلنا أطول دليل الخمس مش ناتنا قد داي مش نير تراوين قد داي نخندز عمتات سلقن كيمن سبخ سلز أنا حين سبكتا تسلئي كل جزية سبكتا تسلئي ناي حج سبكتا تسلئي ناي تصبح أواج كيناتي أب والكمالاق إيشاس أفوركي إيتيب أمس متى أب أواسا خوينو نا أبي أحمد مولو سلطان هي بكالخو مفتح نا إيرترا أراكي بكالخو مسبلة أنا بأدي سابا خوينة ريبورت قبل اللوزن بركو جزية إذا حجنا رأي زلنا أواج سلام زي كنا أواج كيناتيو إلى نيرة سلام إنتي تشعر زغير زنا برهواه سبكة تلقينه يقريتها نتحدث زقلله نتحدث زمأكله نتحدث صرف نتحدث زنقد نحقق نحقق كبوليتيكا سلزنا برا إذا منصع نأبي أبين نأسياسن أبحد منصع دماني أبلع له حزب تقرأي تنتصلون أي مفتار عدل سلز فترة حزب تقرأي نح حبارت على أيهم كوينوس سلز تقمته هو حاتنا حبارت على أخوينوس سلز تقمته بتحدى أبلع له تقرني تزاربتي كبيد سبكة تسلقي سلز أنحى الصخة سلز قد سلب بدوكمينتار في مثال كتيرفة سلز قد سلقي أبتشع أوان أبكل تشحن عسرته وشم منتن إذا زنبرة سبكة تسلقي أب كلت نخلت تشحن عسران زك أمام زنبرة تايم بومب ينيرو مالتي which means إذا حجين هنا إيرتروين نك أمامو زلنا تايم بومب إذا حجين سبكو زلنا سبكة تسلقي نعنا دحرخن داي بزي قدس أواج كيناتي مالتي نولو لتا أواج كيناتي بحات سيرو نايلومي سبكة تسلقي ناي صباح ناي ولو لتا أواج كيناتي ما نم ولده حل نازل له سب بخينات كحل فايدة لني دك أي كم زحج جسب تقرأي مس أب مس فيدرال منك استقطع يمو أبى درع وريد وزله ودي أوزله أب كم درجة هود كدك أي عيد لني ما نم إرتراو خاز دليل لني ما نم كحل سب حفشة سب حل نازل له سب بسب أو النت ما أزيزوز الخيل سب فرحة زقى بهير زله سب ود سب ولو بخينات كحل فايدة لني إذا أقول لحجي مقلة تتحيزي لا فنشرع تبل زلا كاب حلنا زرا حقت إسياس ود بعال شمون تدو بعال قلة ملة قلة فرة قلة فرة فرة نفسي فرة فرة قلة زبلو وزلو أتسيا فقالات ودخا ويودخا ويقوالكي صباح بخينات كحل فايدة لي يدي خنتيل كايو نخصمعو يقنبن بلو نخصمعو إذا حجد زرع زول سبكة تلقن نايت صباح أواج كينات مخانو خفلت ألو السؤال يفلت جزو إيو حلنا يبولن بسبكة تلق زعور إيو بقى ملوخو نايت طاقة إيسياس زعور إيو كستو علو ليك إلني for sure كستو علو دالي دلنا نحنا قلنا نزولو داي إرتراوي هاقراو النت بخمي كمستهانسة كما يجري إيرتراوي حزب إيرترا حبون حبون حزبي
ጨዋ ህዝቢ ንክበሃል ዝበቅዐ ክንደይ ዋጋ ይኸፊሉ ዝወለዶ ክፈልጦ ክእል ኣሎ። ሕጂ ኣብ ሶሻል ሚድያ መፅኻ ህዝቢ ኤርትራ ጨዋ እዩ፣ ህዝቢ ኤርትራ ከምዚ ይገብርኒ እዩ፣ ህዝቢ ኤርትራ ከምኡ ከምዘ ይገብር፣ ህዝቢ ኤርትራ ጨዋ ምዃኑ፣ ህዝቢ ኤርትራ ዘይናቱ ከምዘይደሊ ምንጋር ዘድልዮ ኣይኮነን። ይትረፍ ንኤርትራዊ ካልእ ማሕበረሰብ ዓለም እውን ናይ ህዝቢ ኤርትራ ጨውነት ይፈልጦ እዩ። ዋጋ ከዓ ተኸፊሉሉ እዩ። ኣብ ባይታ ኣብ ምድሪ ኤርትራ ብደም ኤርትራውያን ምሽ ኣብ ፌስቡክ ምሽ ኣብ ዌብሳይታት ምሽ ኣብ ፓልቶክ ኣብ ባይታ ዋጋ ተኸፊሉሉ እዩ። ነገር ግን ህዝቢ ኤርትራን ሰራዊት ኤርትራን ብማዕረ ብግበር ኣይትግበር ዝነብር ሕብረተሰብ ምዃኑ ዝኽሕዶ ሰብ የለን። ስለዚ ሰራዊት ኤርትራ ረሽን ተባሂሉ ዝርሽን፣ ቀጥቅጥ ተባሂሉ ዝቕጥቅጥ፣ ኣብ ዓዲ ኣበይተ ዝቕጥቅጥ፣ ኣብ ዓላ ዝቕጥቅጥ፣ ቀተል ተባሂሉ ዝቐትል ዝተገደደ ዓስከር ክሳብ ዝኾነ ህይወት ኣሕዋትናን ኣሓትናን ኣቦታትናን ንኽወስድ ክጭፍጭፍ ክቐትል ተኣዚዙ ብግዴታ ክሰርሕ ዝኽእል ግዱድ ዕስክርና ክሳብ ዝሃለወ ኣብ ትግራይ ኣትዩ ሰብ ንኸይቀትል፣ ኣብ ትግራይ ኣትዩ ፋብሪካታት ንኸይዕኑ ወይ ንኸይወስድ ዓውኢልካ ክትጣበቐሉ ትኽእለሉ ግዜ ኣይኮነን። እዚ ሓቂ እዚ ፀላዕላዕ ክብለና ይብሉ። ኣፍኮርስ ድሌትና ኣይኮነን ሰራዊት ኤርትራ ትግራይ ኣትዩ ክዕኑ፣ ትግራይ ኣትዩ ሰብ ክቐትል፣ ትግራይ ኣትዩ ንብረት ክወስድ፣ ንብረት ክዕኑ፣ ፋብሪካታት ክዕኑ ድሌትና ኣይኮነን። ኣይንደልየልና ንሕና ርግፀኛታት ክንኮነሉ ዝግበኣና ግን ንሳቶም እቶም ሰራዊት ኤርትራ እውን ኣይደልይዎን እዮም። እቶም ተገዲዶም ኣትዮም ከም ዓይነት ዕንወት ፈፂሞም ዝበሃሉ ዘለዉ እውን ኣይደልይዎን እዮም። ክልተ ነገር እዩ። መጀመርያ ኣብ ዕፁ ሃገር ዝኾነ ናይ ሓበሬታ ምንጪ ዘይብሉ ዕፁ ሃገር ተገዲድካ ትነብረሉ፣ ተገዲድካ ትኸደሉ፣ ትምእዘዘሉ፣ ትእዘዘሉ ሃገር እዮም ዘለዉ። ስብከተ ፅልኢ ናይ ነዊሕ ዓመታት ኣሎ። ንሕና ካብ ኤርትራ ክንወፅእ ከለና ዝነበረና ኣረኣያ ኣብ ትግራይን ምስ ወፃና ኩሉ ነገር ምስ ኣመዛዘና ዘለና ኣረኣያን በበይን እዩ። ንሶም ዝዕድል እዚ ይረኸብዎን። ጠንቂ ንስኹም 20 ዓመት ኣብ ሰራዊት ዘለኹምሉ ጠንቂ ወያነ እዩ። ህዝቢ ትግራይ ከዓ ደጋፊ ወያነ እዩ ተባሂሎም ፅልኢ ተሰቢኸም እዮም መፅኦም። ኦፍኮርስ ሰብ ዓሽሕ ዝኣክል ልዕሊ ሰብ ዓሽሕ ኤርትራዊ ኣብ ግዜ ኢትዮ ኤርትራ ካብ ኣዲስ ኣበባን ካብ ዝተፈላለየ ከተማታት ኢትዮጵያን ንብረቱ የሕዲጎም ንብረቱ ዘሓዚሖም ሰጊጎሞ እዮም። ስለዚ እቲ ሕነት ፈዲሉ ሰዓት ሕጂ እዩ ተባሂሎም እዮም። እቶም ዝኣመኑሉ ኣሚኖምሉ ስብከት ተሰቢኾም ስብከተ ፅልኢ ተዓንተ ወይ ዝበልናዮ ስብከተ ፅልኢ ተሰቢኾም ቂምን ቅርሕንትን ሒዞም በቲ ሓደ ተገዲዶም ከዓ በቲ ካልእ ኣትዮም ከምኡ ዓይነት ፍፃሜን ተፈፀሙ እንታይ እዩ ደገርም እዩ ዘለዎ። ቅኑዕ ዶ ይኮነን? ቅኑዕ ኣይኮነን ኦፍኮርስ። ግን ብከምዚ ዓይነት ስነ ኣእምሮ ተቃንዮም ኣብ ትግራይ ኣትዮም ከምኡ ዓይነት ነውሪ ዝኾነ ነገር እንተፈፀሙ እንታይ ዘገርም ኣለዎ? ኣብ ውሽጢ ዓድና ካልእ እንዲ ትግበር? ናይ ብሓቂ እቶም ደለይቲ ፍትሒ ትበሃሉስ ነዚ ምርኣይ ሲኢንኩም ዲኹም ሕጂ ነዚ ቐጥታ ምስ ጭውነት ናይ ህዝቢ ኤርትራ ተተሓሕዝዎ ዘለኹ? ናይ ብሓቂ ዲኹም ነዚ ምርኣይ ሲኢንኩም? ኣነ እዚ ይትገርመኒ። እዚ ምስ ጭውነት ህዝቢ ኤርትራ እንታይ ዘተሓሕዝ ኣለዎ? እሞ ጨዋ ህዝቢ ኤርትራ ጨዋ ስለ ዝኾነ ድኣ ካብ ዲክታተርነት ድኣ ደይ ኢለ ህዝቢ ኤርትራ ጨዋ ስለ ዘይኮነ ብዲክታተር ድማ ሓደር ዘሎ ዲክታተርነት ድኣ ናይ ጨዋታት ምልክት ድ ዳ ወለዶ መንእሰይ ተኣሲሩ ውላዱ ተኣሲሩ ኣበይ ከም ዘሎ ክፈለጥ ዘይክእል ህዝቢ ኣብ ዲክታተር ኣብ ፀልማት ዝነብር ዘሎ ህዝቢ ድኣ ፈትዩ ድ ዳኣ ዝነብሮ ዘሎ ነዚ
መለለይ ጨውነት ዲ ደኣሞ እዚ ዝኣ እንታይ ደኣ ግዴታ እዩ ክሳብ ዝወግሓሉ ኢሕ እናበለ ዘሕልፎ ዘሎ ኩነተ ህላዊ ናይ ኤርትራ እዩ ስለዚ ከመይ ኢሉ እዩ ምስ ጨውነት ናይ ህዝቢ ኤርትራ ዝተሓሓዝ ዘሎ ኣብ ትግራይ ተፈፂሙ ዝበሃል ዘሎ ነገር ምናልባት ኣብቲ ቀራርባ ናይ ገሊኦም ናይ ገሊኦም ሚድያታት ኣብቲ ቀራርባ ጌጋታት የብሉ ማለት ኣይኮነ ጌጋታት ኣለዉ ኣብ ቀራርባ ሓላፍነታዊ እንድሕር ደይ ኮንካ ኩሉ ግዜ ዘይ ሓላፍነታዊ ወለዶ ኢኻ ትሰርሕ ሓላፍነታዊ ዘይኮነ ፖለቲከኛ ሓላፍነታዊ ዘይኮነ ጋዜጠኛ እንተኮይኑ ኩሉ ግዜ ዘይ ሓላፍነታዊ ወለዶ ኣብ ምህናፅ ዓብ ተራ ይፃወት ስለዚ ኣብቲ ቀራርባ ናይ ሚድያ ቀጥታ ህዝቢ ኤርትራ ከምዚ ዓይነት ኣነዋር ወንጀል ፈፂሙ ወይ ገበን ፈፂሙ እንተይ ኢልካዮ ሰብ ቶክ ክብል ባህርያዊ እዩ ግን እዚ ንኡስ ወለዶ ብፍላይ ካባይ ብዕድመ ዝነኣስኩም ከተስተውዕሉሉ ዘለኩም ኣብ ትግራይ ተገዲዱ ዝኣተወን ፅልኢ ተሰቢኹ ዝኣተወን ሓይሊ ኤርትራዊ ኮይኑ ወታደር ክኸውን ይኽእል ምልሻ ክኸውን ይኽእል ገባር እውን ክኸውን ይኽእል ኩሉ ብረት ዝዓጠቐ ኢደሎም ዋላ ገባር ኮይኑ ብረት ዝዓጠቐ ኢደሎ ወይ ፅልኢ ተሰቢኹ ወይ ተገዲዱ ግበር ኣይትግበር እዚ ተደይ ጌርካ ተባሂሉ ከምቲ ብኤርትራ ብግበር ኣይትግበር ዝንበር ማለት እዩ ተባሂሉ ሸራሮ ስግር ኢሉ ንብረት ናይ መንግስቲ ይኹን ናይ ግል እንድሕር ወሲዱ እዚ ቀጥታ ምስ ጭውነት ናይ ህዝቢ ኤርትራ ዘተሓሕዝ እንታይ ኣለዉ ተስፋ ንገብር ኤርትራውያን ከምዚ ዓይነት ወንጀል ዘይፈፀሙ ክኾኑ ግን ኣይፈፀሙን ኢልካ ክትምሕል ትኽእለሉ ግዜ ይኮነ ከምኡ ዓይነት ነገር እንተፈፂሞምን ዘገርም የብሉን ከመይ ኢሉ እዩ ዝገርመና ኣብ ዓዳ ቤተ ድጭፍጨፍ ደሎ እሱር መንዲ ድጭፍጭፎ ደሎ ሶማላዊ ድ ዩጋንዳዊ ድ ድጭፍጭፎ ደሎ ኣብ ዓዳ ቤተ ደሎ እሱር በዓል ወዲ ከበደ በዓል ሚካኤል እንታይ እንታይውያን ኤርትራውያን ደይኮን እሶም ኣሚኖምሉ ደስ እንዳበሎም ዝገብርዎ ዘለዉ እዩ ተገዲዱ ዝገብርካ ኣሎ ካልእ ብግበራይ ትግበር ትብል ሕጊ ማለት እዩ ስለዚ ኣብ ትግራይ ኣትዩ ዝተፈላለየ ወንጀል ዝፈፀመ ኤርትራዊ ሲ የለን ክንብል ኣይንኽእልን ኢና እንተሃለወ ከዓ ምስ ጭውነት ህዝቢ ኤርትራ ዘተሓሕዝ ይብሉ ስለዚ ኣንቱም ንጭውነት ህዝቢ ኤርትራ ኣብ ዋጋ ዕዳጋ ኣትኹም ህዝቢ ኤርትራ ከምዚ ዓይነት ፈፂሙ እቲ ናይ ቀደም ህወሓት ዝገበርዎ ንኽካሓሕስ ክብል ከምዚ ዓይነት ኣነዋር ነገር ፈፂሙ ትብሉ ዘለኹም ካብ ሓላፍነት ዝወፀ ባህላ እዩ ኣንቱም ኣብ ትግራይ ኤርትራዊ ኣትዩ ከምዚ ዓይነት ገበን ፈፂሙ ከምዚ ዓይነት ኣነዋር ተግባር ፈፂሙ ወይ ዘሪፉ ወይ ሰሪቑ ትብሉ ዘለኹም ሲ ህዝቢ ኤርትራ ጨዋ ምዃኑ ኣይትፈልጡን ዲኹም ትብሉ ዘለኹም ከዓ ሓላፍነት ዝጎደሎ ባህላ እዩ እየ ዝብል ዘሎ ከዓ ብናተይ ርድኢት ማለት እዩ ኦፍኮርስ ኣብዚ ጉዳይ እዚ ነዚ ሓሳብ ዘይተሰማምዑ ብዙሓት ሰባት ክትህሉ ትኽእል ኢኹም ደገፍቲ ይኹን ገለ ክትፃርፉ ትኽእል ኢኹም ቆቴበ ሓሊፍና የና እዚ ክንደይ ዓመት ኣብዚ ደንበ ፍትሒ ዋጋ ከፊልና ተፀሪፍና ብዙሓት ስነጥበኛታት ብዙሓት ጋዜጠኛታት ተፀሪፍና ኢና ከም ሰብና ኣብ ትሕቲ ከበርታ ምኳን ጠፊእና ኣይኮነ ከም ሰብና ስራሕና ገዛና ስራሕና ዩቲብ ናርኣና ቲቪ ኮፍ ኢልካ ትሕቲ ክበርታ ኮንካ እዚኦም ከዓ ክላ ከምኡ ጠፊእና ኣይኮነ ዝቐለለ ነገር እዩ ባይ ዘወይሱ ግን ሓላፍነት ኣሎና ብውሕዱ ነዚ ወለዶ እዚ ነዚ ንኡስ ወለዶ ብኩሉ ዝዕመፅ ዘሎ ወለዶ ማለት እዩ ብመንግስቱ ዝተዓመፀ ኣብ ስደት ዝተዓመፀ ስቲል ኣብዚ እውን ዝዕመፅ ዘሎ ስቲል ኣብዚ እውን መፃኢኡ ዝሰርቅዎ ዘለዉ ፖለቲከኛታት ዝበሃሉ ጋዜጠኛታት ባህልቲ ኣክቲቪስት ዝበሃልቲ ሓላፍነት ብዝጎደሎ መደረታት ወይ ስብከታት ፅልኢ ስብከት ወይ ስብከተ ፅልኢ እንዳገበሩ ሕልምታቱ ዝሰርቅዎ ዘለዉ ወለዶ ነዚ ወለዶ እዚ ብውሕዱ ንእሽተይ መንቋሕቋሕታ ንክህልዎ እጃምና ክነበርክት ሓላፍነት ኣለና ስለዚ እዚ ኣብ ትግራይ ተፈፂሙ ዝበሃል ዘሎ ብኤርትራውያን ተፈፂሙ ዝበሃል ዘሎ ተፈፂሙ እንተኮይኑ ምስ ጭውነት ናይ ህዝቢ ኤርትራ ዘተሓሕዝ የብሉን እዩ ንጭውነት ናይ ህዝቢ ኤርትራ ኣብ ዋጋ ዕዳጋ ዘእቱ ይኮነን ህዝቢ ኤርትራ ጨዋ ምዃኑ ከዓ ምንጋር ዘድልዮ ኣይኮነን
ህዝብ ኤርትራ ጨዋ መሆኑ አባይታ በተግባር ህይወት ከፊሉ ዘረጋገጾ ዳምበር አብ ፌስቡክ ዘረጋገጾ አይኮና ስለዚህ ጨውነት ናይ ህዝብ ኤርትራ አብ ፌስቡክ ዘረጋገጽ አይኮና ተወለደ ዝኸጋና ዝብ ክኽለሉ ህዝብ ኤርትራ ከመይ ልዩ ስግር ሰጊሩ ንብረት ዝሰርቅ ቀጥታ ከምዚ ዓይነት ዝተቆንጨለ ሓሳብ ሒዝካ ክትጋገ የብልካ ኣብ ኤርትራ ዘሎ ናይ ግበር ኣይትግበር ስርዓተ ሕጊ ንዝፈለጠ ሰብ ኣብ ትግራይ ሰጊሩ ከምኡ ዓይነት ተግባር ንክፍፅም እንተ ብትእዛዝ ተገዲዱ እንተ ፅልኢ ተሰቢኹ መፂ ከምኡ ዓይነት ነገር ዝፍፅም ሰብ የለን ኢልካ ክትምሕል ግን ኣይትኽእልኒ ከመይ ይኽእል ከመይ ይኽእለካ ኣይከኣልኒ ኣብኣ ከለና ንሕና ግበር ተባሂልና ተዘይጌርና ታትመፀና ነበረት ዶ ንርስዓ ዶ ኮይና ኣይንርስዖን ኢና ስለዚ ተወለዶ ብከምዚ መልክዕ ክሪኦ ይክእል ኣሎ ቀጥታ ምስ ህዝቢ ክተሓሕዞ ይብሉ እቲ ኣብ ልዕሊ ትግራይ ንገብሮ ዘለና ስብከተ ፅልኢ ድማ ዝጠቕመና ኣይኮነ ፅባሕ ንግሆ ኣዋጅ ኩናት ምዃኑ ክንፈልጦ ክንክእል ኣለን ምስ ጎረቤት ብዝተኸኣለ መጠን ብሰላማዊ መንገዲ ክትነብረሉ ትኽእል መንገዲ ምፍታሽ ናይ ዝወለዶ ሓላፍነት እዩ ናይ እስያስ ናይ ኣብይ ናይ ደብረፅን ኣይኮነ ንሶም ክሓልፉ እዮም እዚ ወለዶ እዚ ክነብር ኣብ ትግራይ ዘሎ መንእሰይ ወይ ተወላዲ ትግራይ ኣብ መላእ ዓለም ዘሎ መንእሰይ ኤርትራዊ ተወላዲ መንእሰይ ብፍላይ ኣብ መላእ ዓለም ፋሕ ኢልና ዘለና ናይ ሶሻል ሚድያ ዕድል ዘለና መንእሰያት ኪንዮ እዚ ክንሓስብ ክንክእል ኣለን ኪንዮ ህልኽ ኪንዮ ቁርቁስ ኪንዮ ቂምታ ናይ ህግደፍን ናይ ወያነን ናይ ብልፅግናን ኪንኡ ክንሓስብ ክንክእል ኣለን እዚ ሓላፋ እዩ ሓላፋይ ኮይኑ ግን ሰው ኢልና ኢድናን እግርና ጣሚርና ከዓሚትና ክንሪኦ ኣለና ማለት ኣይኮነን ኣባይታ ዘሎ ሓቂ ናይ ምፍላጥ ሓላፍነት ኣሎና ሓላፍነታውያን ክንከውን ኣለና ነፍሲ ወከፍ ክንዛረብ ክንፅሕፍ ከሎና ሓላፍነታውያን ክንከውን ኣለና ወይ ከዓ ሓላፍነት ካብ ዝጎደሎም ፖለቲከኛታት ኣክቲቪስትስ ጋዜጠኛታት ከዓ ክንጥንቀቕ ክንክእል ኣለን ከምኡ እንተዘይገርና ዘለኣለምና ኣብ ስብከተ ፅልኢ ንነብር እዚ ስብከተ ፅልኢ እዚ ከዓኒ ንፅባሕ ዝነቱግ ዝቃመም ዘሎ ቡምባ እዩ ወይ ነታውጊ ናይ ፅባሕ ኩናት ኣዋጅ ሒዝና ከዓ ንኸይድ ኣለና ማለት እዩ ስለዚ ከጠቃልሎ እዚ ሓሳብ ኣቐዲሞ ብትመእተዉ ምስ ከምዝበልክዎ ህሉ ኩነታት ናይ ስደተኛታት ኤርትራውያን እዚ ክገልፆ ፀናሐኪ እዩ በቢ ዘለናዮ ናብ ዓለም ሙሉእ ኣውያትና ክነስምዕ ይምሕፀነኩም እቲ ካልኣይ ሕጂ ምስ ዝህሉ ኩነታት ክብሎ ዝፀናሕኹም ዝህሉ ኩነታት ዘሎ ማለት እዩ ኣብ ትግራይ ተገዲዱ ወይ ቂም ወይ ፅልኢ ተሰቢኹ ኣብ ትግራይ ኣትዩ ከምኡ ዓይነት ነውር ነገር ክፍፅም ዝኽእል ሓይሊ ወይ ጉጅለ የለን ኢልካ ክትምሕል ኣይትኽእልን ኢኻ እንተሎ ከዓ ምስ ጭውነት ናይ ህዝቢ ኤርትራ ዘተሓሕዝ ከቶ የብሉን ክሳብ ውልቀ መላኽ እስያስ ኣብቲ ሃገር ክሳብ ዝሃለወ ይትረፍ ሰጊርካ ከምዚ ዓይነት ግበር ከምዚ ገበን ፈፅም ከምዚ ንብረታዊ ምፅእ ከምዚ ቕተል ካልእ እውን እስያስ ተዝኽእል ካልእ ክገብር ብትእዛዝ ወይ ፅልእ ሰብ ይኹን ሰባት ካልእ ዓይነት ፍፃመ ክፍፅሙ ድሕር ዘይብል ስርዓት ምዃኑ እቶም ዝርዳእና ይርዳእና እዩ እቶም ንእስያስ ዝምጉሱ መቐለ ተታሒዛ ዝስዕስዑ ገለ ዝበሃሉ ክፋል ሕብረተሰብ ዝበሃሉ ካልኦት እሶም ቶታሊ ካብ ሰብኣውነት ዝወፁ እቲ ህዝቢ ኣብ ቂምን ቅርሕንትን ክነብር ዝደልይዎ ልክዕ ከምቲ መራሒኦም ኣብ ቂምን ቅርሕንትን ተፋጢጡ ክነብር ዝደልይዎ ዓይነት ሕብረተሰብ ስለ ዝኾኑ ንዕኦም ዋጋ ተዘይሃብና ከማን ፅቡቕ እዩ ነቲ መንእሰይ ዝዛረብ ዘሎ ዋጋ ተዘይሃብናዮም ከማን ዝሓሸ እዩ እንተተኻልእ ግን ቀጥታ ምስ ጭውነት ህዝቢ ኤርትራ ዘተሓሕዝ ከም ዘይኮነ ተገዲድካን ፅልእ ተሰቢኽካን ትገብሮ ፍፃሜ ከም ዘሎ ጌጋ ፍፃሜ ከም ዘሎ እዚ ክንግንዘብ ክንክእል ኣለና ብሓፈሻ ግን ወለዶና ኣብ ቂምን ቅርሕንት እንደይኮነ ኣብ ሰላምን ኣብ ለውጥን ክኣምን ክኽእል ኣሎ ሓላፍነታዊ ክኸውን ክኽእል ኣሎ እቲ ወለዶ ባዕሉ ንዕኡ ንክጥዕሞ ማለት እዩ ስለዚ እዚ ወለዶ ብከምዚ መንፈስ ክሪኦ ብከምዚ መንፈስ ክሓስቦ ናተይ ርኢቶ የ ድህብደ ኣለኹ ማለት እዩ ዝተፈላለዩ እዋናውያን ቪድዮታት ወይ እዋናውያን ዜናታት ንምክታል ኣብ ሃገሬ ቲቪ ሳብስክራይብ ክትገብሩ ይዕድመኩም ዝኾነ ሓሳብ ወይ ርኢቶ እንተለኩም ኣብ ቦታ ኮመንት ክተቐምጡልና ይምሕፀነኩም ንሳኹም ፅናሕኩ ዓይነታ ምሕረት ኣበየ ሰላም ንዓኹም ይኹን።